ኣቦ ወንበር ባይቶ ሽወደን ንመራሒ ሰልፊ ሞደራት መንግስቲ ከቕውም ዘኽእሉ ኩነታት እንተሎ ክፍትሽ ን3 መዓልቲ ዕድል ሂብዎ ኣሎ። ኣብታ ግጭትን ቅልውላውን ዘይተፈለያ ትግራይ ዝተፈጥረ ቅልጡፍ ምልዋጥ ተኸቲሉ ኣብ በረኻ ዝጸንሐ መንግስቲ ትግራይ ናብ ርእሰ ከተማ መቐለ ሓይልታት ኣሰንዩ ተመሊሱ ከም ዘሎ ተሓቢሩ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 30 ሰነ 2021 ዝተዳለወ ዜናዊ መሰናዶና ቀንዲ ኣርእስታቱ ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዘምርሐኩም ኣርሴማ ሰሎሞን እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ከምርሐኩም እየ። ምሳና ጽንሑ። እቲ ንባህላዊ መግብን ክዳውንትን ካልእ መሰረታዊ ድሌትን ሓበሻ ዘማልእ ትካል ናትኩም፣ ጠለባት ዓማዊሉ ብዝቐለለ መገዲ ንምስላጥ ካብ ዘለኹሞ ሓንቲ ኢንቺ እውን ከይተንቀሳቐስኩም በጻብዕትኹም ጥውቕ ብምባል ጥራይ ዝደለኹሞ ክትገዝኡ ዘኽእለኩም መርበብ ሓበሬታ ኣዳልዩልኩም ኣሎ። ኣብኡ፣ እወ፣ ኣብቲ ሓድሽ መርበብ ሓበሬታ ናትኩም.com ብዝመረጽኩሞ መገዲ ምስ ከፈልኩም ኣብ ውሽጢ 2 መዓልታት ንዝኣዘዝኩሞ ኣቕሓ ኣብ ገዛኹም ከተፍ ዘብል ኣገልግሎት ቡስጣ እውን ተዳልዩልኩም ኣሎ። ብጽሑና፣ ተወከሱና። ኣበይ? ናትኩም.com፣ ናትኩም.com። ኣቦ ወንበር ባይቶ ሽወደን ብቐጻሊ ዙርያታት ምስ መራሕቲ ሰልፍታት ሽወደን በብሓደ ብምርኻብ መንግስቲ ንምቕዋም ዘሎ ተኽእሎ ድሕሪ ምዝርራብ ነቲ ተፈጢሩ ዘሎ መንግስታዊ ቅልውላው ንምፍታሕ ኣብ ቀዳማይ ዙርያ ፈተነ ንመራሒ ሰልፊ ሞደራትና ኣቶ ኡልፍ ክሪስተርሶን መንግስቲ ከቕውም ተኽእሎ እንተለዎ ንኽፍትን ናይ 3 መዓልቲ ዕድል ሂብዎ ከም ዘሎ ተሓቢሩ። ኣብቲ ግጭትን ዝተፈላለዩ ምዕባለታትን ዝረኣየሉ ዘሎ ዞባ ቀርኒ ኣፍሪቃ ዘሎ ኩነታት ዲፕሎማስያውን ወተሃደራውን ፖለቲካውን ምቅይያራት ተኸሲቶም ከም ዘለዉ ዝወጹ ዘለዉ ጸብጻባት ኣረዲኦም። እቲ ብቀዳማይ ሚኒስተር ኣብይ ኣሕመድ ቅድሚ 8 ወርሒ ዝተሾመ ግዝያዊ ምምሕዳር ክልል ትግራይ ትማሊ ካብ ርእሰ ከተማ ክልል ትግራይ ሃዲሙ መቐለ ኣብ ትሕቲ ቁጽጽር ሓይልታት ምክልኻል ትግራይ ድሕሪ ምእታው ኣብ ጎደናታት እታ ከተማ ኣሽሓት ህዝቢ ሓጎሶም ክገልጹ፣ ርችት ክትኩሱ፣ ባንዴራ ትግራይ ሒዞም ብሓጎስ ክጭፍሩን ተራእዮም ክብል ቢቢሲ ሓቢራ። ካብ ወርሒ ሕዳር ናይ ዝሓለፈ ዓመት ኣትሒዙ ክሳብ ትማሊ ንከተማ መቐለ ተቖጻጺሩ ዝነበረ መንግስቲ ፌደራል ኣብታ ክልል በየናዊ ሰብኣዊ ምቁራጽ ተኩሲ ኣዊጁ ኣሎ። ብሰንኪ ኣብ ትግራይ ክግበር ዝጸንሐ ኲናት ኣሽሓት ክሞቱ እንከለዉ፣ 350,000 ሰባት ንጥሜት ከም እተቓልዑን ልዕሊ 2 ሚልዮን ሰባት ድማ ኣብ መርበቶም ከም እተፈናቐሉ ጸብጻባት የመልክቱ። ኣብ ዝሓለፈ ሰሙን ኣብ መንጎ ሓይልታት ህወሓትን መንግስቲ ፌደራልን ሓድሽ ኲናት ከም እተባርዐ ጸብጻባት ክሕብሩ ጸኒሖም እዮም። ምትሓዝ መቐለ ኣብዚ ኲናት ሓድሽ ምዕራፍ ዝኸፈተ ምዃኑ ይገልጽ ኣሎ። ናብ ቦትኡ ዝተመልሰ ክልላዊ መንግስቲ ትግራይ ኣንጸባራቒ መንግስቲ ምጉንጻፍ ድሕሪ ምግላጽ፣ መቐለ ኣብ ትሕቲ ሙሉእ ቁጽጽር ሓይልታት ምክልኻል ትግራይ ምህላዋ ሓቢሩ ኣሎ። መላእ ትግራይ ካብ ወረርቲ ሓይልታት ናጻ ክሳብ እትኸውን፣ ህዝብን ዕጡቓትን ብጥንቃቐ ክጸንሑ ድማ መልእኽቱ ኣመሓላሊፉ ኣሎ። እዚ ከምዚ ኢሉ እንከሎ፣ ኣሜሪካ፣ ብሪጣንያን ኣየርላንድን ንትግራይ ዛዕባ ዝገብር ህጹጽ ጉባኤ ባይቶ ጸጥታ ክገብር ጻውዒት ምቕራቡ ኤኤፍፒ ሓቢራ። እዚ ኣኼባ ዝመጽእ ዓርቢ ክካየድ እዩ ተባሂሉ ኣሎ። መንግስቲ ትግራይ ሓይልታት ፌደራል ድሕሪ ምእላዩ፣ ሰራዊት ትግራይ ን8 ኣዋርሕ ድሕሪ ዘካየዶ ኲናት፣ ትማሊ ሶኒ ብዓወት ናብ ከተማ መቐለ ምእታዉ ማዕከናት ዜና ዓለም ይጽብጽባ ኣለዋ። ብዘይካዚ፣ ሎሚ ለይቲ ኮንግረስ ኣሜሪካ ኣብ ትግራይ ብሓይልታት ኤርትራን ኢትዮጵያን ገበን ምጽናት ዘርእን ዓሌትን ከም ዝተፈጸመ ወግዓዊ ኣፍልጦ ሂቡ ከም ዘሎ ተሓቢሩ። ኣብ ሽወደን እቲ ብነድሪ ቆርበት ዝምልከቱ ናይ ቆርበት መንሽሮ ካብ ግዜ ናብ ግዜ እናዓበየ ምምጽኡ በዓል መዚ ምክልኻል ሓደጋታት በርቂ ኣብ ዘውጽኦ መግለጺ ኣረዲኡ። ብመሰረት እቲ ሓበሬታ ኣብ ዓለም ኣብ ድሕሪ ኣውስትራልያን ኒውዚላንድን ዝተሰርዐት ሃገረ ሽወደን ኣብ ዓመት ክሳብ 40 ዝኣኽሉ ግዳያት ከም ዝተመዝገቡ፣ እዚ ኸኣ ኣብቲ ሕማም ተወሳኺ ምርምር ቆላሕታን ክግበር ዘግድድ ኩነታት ተፈጢሩ ከም ዘሎ ክፍለጥ ተኻኢሉ። ሽወደናውያን ነዊሕ ሰዓታት ምጽላው ጸሓይ ደው ከብሉ ንዝወሃብ ምኽሪ ሸለል ስለ ዝበሉ፣ ሓደ ካብቲ ቀንዲ ጠንቂ ምስፍሕፋሕ ናይቲ ሕማም ከም ዝኾነ ይሕብር ክብል እቲ በዓል መዚ ኣብ ዘውጽኦ ሓበሬታ ኣነጺሩ። ኣብ ዞባታት ስቶክሆልምን ስኮነ፣ ቬስትራ ጎትላንድ ካልኦት ዞባታትን ንትሕቲ ዕድመ ቆልዑን መንእሰያትን ክታበት ንምሃብ ዕድመ ቀሪቡ ከም ዘሎ ሰብ መዚ ጥዕና እተን ዞባታት ወግዓዊ ኣዊጆም ኣለዉ። ለበዳ ኮሮና ብዝተማልአ መገዲ ንምክልኻል ኩሉ ኣካላት ሕብረተሰብ ክታበት ክወስድ ተመራጺ ምዃኑ ድሕሪ ዝተበጽሐ ሓፈሻዊ ሃገራዊ መረዳእታ፣ ሽወደን ሓንቲ ካብተን ውሑዳት ሃገራት ኖርዲክን ኤውሮጳን ክታበት ንመንእሰያትን ቆልዑን ዝዕድማ ዘለዋ ሃገራት ክትከውን በቒዓ ከም ዘላ እቲ ሓበሬታ ኣረዲኡ ኣሎ። ኣብ ሽወደን ኣብዞም ዝመጹ ዘለዉ ውሑዳት ዓመታት ኣብ ዓውድታት ሞያ ሕክምና፣ ጽርበት ዕንጨይቲ፣ ምህንድስናን ዲጂታላዊ ሞያን ልዑል ዓቕሚ ሰብን ሰፊሕ ዕድላት ስራሕ ብብዝሒ ይድለይ ከም ዘሎ ቤት ጽሕፈት ዕዮ ሽወደን ኣብ ዘውጽኦ ዓመታዊ ጸብጻብ ኣፍሊጡ። እቲ ቤት ጽሕፈት ኣበየ ዓመቱ ኣየኖት ዓውድታት ሰብ ሞያ ከም ዘድልይዎ በብዓመቱ ዝህቦ ሓበሬታ ንብዙሓት ትምህርትን ሞያን ዝመርጹ ሰባት ሓጋዚ ሓበሬታ ምዃኑ ዝንገረሉ እዚ ጸብጻብ፣ ኣብዚ ሕጂ እዋን ብፍላይ ኣብ ቀረባ ዓመታት ብብዝሒ ሰፊሕ ናይ ስራሕ ዕድላት ዝህቡ ሞያታት ወግዓዊ ገይሩ ከም ዘሎ ኣፍሊጡ። ትማሊ ምሸት ሃገረ ሽወደን ናብ ፍርቂ ፍጻመ ንምሕላፍ ምስ ዩክሬን ዝገበረቶ ግጥም፣ ሽወደን ብዙሕ ፈተነታት ሸቶ ስለ ዘይሰለጣ፣ ኣብ መወዳእታ ሰዓት ብተመዝገበት ወሳኒት ቅላዕ ብዝተመዝገበ ጎል 2 ብ1 ተሳዒራ ካብ ውድድር ኩዕሶ እግሪ ኤውሮጳ ወጺኣ ኣላ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጺር ዜናታት ከሰጋግረኩም እየ፣ ምሳና ጽንሑ። ኣብ መላእ ሕብረተሰብ ኤውሮጳ ካብ ቅድሚ ሕጂ ብኣዝዩ ዝተሓተ ቁጽሪ ሕቶ ዕቑባ ዝሓቱ ሰባት ከም ዝተራእየ ካብ ብራስለስ ዝወጸ ሓበሬታ እቲ ሕብረት ኣረዲኡ። ብመሰረት እቲ ጸብጻብ፣ ኣብዚ እዋን ለበዳ ከባቢ 460,000 ሰባት ጥራይ ኣብ መላእ ሃገራት ኤውሮጳ ዕቑባ ከም ዝሓተቱን፣ እዚ ኸኣ ካብ ናይ ቅድሚ ሕጂ ብ40 ሚእታዊት ትሒቱ ከም ዘሎ እቲ ጸብጻብ ኣመልኪቱ። ኣብ ሃገረ ካናዳ ኣብ ብዙሕ ከባቢታት ዝተራእየ ሞት ጠንቁ ዝለዓለ ሙቐት ኩነታት ኣየር ዘስዓቦ ከም ዝኾነ ሰብ መዚ ጥዕና ድሕነት ህዝብን እታ ሃገር ሓቢሮም። በዚ መሰረት ህዝቢ እታ ሃገር ብፍላይ ከኣ ኣብተን ብዝሒ ሙቐት ዝረኣየሉ ከባቢታት ህዝቢ ነብሱ ክሕሉ ዝሓሸ መከላኸሊ ዋዒ ክጥቀምን ተመኺሩ ኣሎ። ኮሚሽን ሰብኣዊ መሰላት ናይ ውድብ ሕቡራት ሃገራት ኣብ ሃገረ ማሊ ዘሎ ፍኑው ቅትለት ሰብን ምግሃስ ሰብኣዊ መሰላትን ከም ዘተሓሳስቦ ትማሊ ኣብ ዘውጽኦ መግለጺ ሓቢሩ። እቲ ኮሚሽን ከም ዝብሎ፣ ኣብዘን ዝሓለፈ ውሑዳት ኣዋርሕ ኣብታ ሃገር ልዕሊ 160 ቅትለት ሰብ፣ ልዕሊ 600 ጥርዓንን ሰብኣዊ ግህሰትን ከም ዝተቐበለ፣ እዚ ኸኣ ክሳብ ክንደይ ኣብታ ሃገር ሕጊ ተረጊጹ ሃገረ ማሊ ዓዲ ጉልበተኛታት ትኸውን ከም ዘላ ርኡይ ዘተሓሳስቦ ክስተት ከም ዝኾነ ክብል ሻቕሎቱ ገሊጹ። ሚኒስተር ጉዳያት ወጻኢ እስራኤል ናብ ሕቡራት ኢማራት ዓረብ ብምኻድ ኣብ ዝምድና እስራኤልን ሃገራት ዓረብን እምነ መኣዝን እዩ ዝተባህለ ዲፕሎማስያዊ ዝምድና ናይ ምድልዳል ዕዮ ከም ዘካየደ ቢቢሲ ሓቢራ። ቅድሚ 9 ኣዋርሕ ሕቡራት ኢማራት ዓረብ፣ ባሕሬንን እስራኤልን ዝምድነአን ከመሓይሻ ዝጥለብ ምኽራዊ ውዕል ምፍጻማ ዝዝከር ኮይኑ፣ በዚ መሰረት ዑደት ሚኒስተር ጉዳያት ወጻኢ እስራኤል ናይ መጀመርያ ፍጻመ ኮይኑ ኣሎ። ኣብዚ ናይ ክልተ መዓልቲ ምብጻሕ ላፒድ ምስ መዘኑ መራሒ ኢማራት ሸኽ ዓብደላ ቢን ዛይድ ኣንሃያ ብምርኻብ ኤምባሲ ቤት ጽሕፈት ቆንስል እስራኤልን ኣብ ኣቡዳቢ ዱባይ ከመርቕ እዩ ተባሂሉ ኣሎ። ላዕለዋይ ቤት ፍርዲ ሳውዝ ኣፍሪካ ንፕሬዝደንት ነበር ጃኮብ ዙማ ን15 ኣዋርሕ ማእሰርቲ ፈሪዱ። እዚ ዝኾነሉ ምኽንያት ዙማ ፕሬዝደንት እናሃለወ ዝፈጸሞ ገበን ብልሽውና ንኽረአ ናብ ቤት ፍርዲ ክቐርብ ዝተዋህቦ ጥርዓንን ሸለል ብምባሉ እዩ። ኣብ 2018 ስልጣኑ ዘብቅዐ ዙማ ኣብ ዘመነ ስልጣኑ ብዙሕ ኣዛራቢ ባህርያት ከም ዝነበረ ይፍለጥ። ዳኛ ሲሲ ካምፔረ ነዚ ኣመልኪታ ኣብ ዝሃበቶ ቃል፣ ዙማ ቆጸራ ቤት ፍርዲ ዘየኽብር ምዃኑ ከይኣክል ዘረብኡ እውን እሩም ብዘይምዃኑ ናብዚ ውሳነ ምብጻሕና ገሊጻ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮ ዜናዊ መሰናዶና ኣብ መላእ ኤውሮጳን ካልኦትን ዘጠቓለለ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዜናታትና ስጋብ ንራኸብ፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃን ኣብ ዩቱብ ዘሎ ቻነልና ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ ብዓብዩ ኸኣ ኣብ መርበብ ሓበሬታና መዓልታዊ ዝዝርጋሕ ሓደሽቲ ዜናን ሓበሬታታትን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና። በዚ ኣብ ስክሪን ዘሎ ኣድራሻና እንዳበልኩ ንሎሚ ክፍለየኩም እየ። ሰላም ኣምስዩ።